ጎይታ እዩ። ክብሪ ንኣምላኽ ይኹን። ጎይታ የሱስ ይባረኽ። ሎማዓንቲ ቃል ኣምላኽ ሒዘ መፂአ ዘለኹ ሓቂ እዩ። ሓቅስ መን እዩ ማለት? ሓቂ እንድሕር ደሊኻሲ ሓቂ ካብ መን ኢኻ ትረኽባ? ካብ ጎይታ ኢኻ ትረኽባ። ሓፈሽኡ ቅልል ኢልካ ኣብኣ ከለኻ ጎይታ ሓቂ እዩ ክትብል ትኽእል ኢኻ። ግን ሓቂ ክንብል ከለና፣ በቲ ሓደ ወገን ከዓ ንሓቂሲ ኣንጻር ኣለዋ። ንሓቂ ኣንጻር እንታይ እያ? ሓሶት። ሕጂ እንታይ እዩ? ኢየሱስ ክርስቶስ ጎይታ እዩ። ኣብቲ ናይ ኖርማል ናይ ቃላት ክብሉ ከለዉ ኣካይዳኻን ኣዘራርባኻን ይገልጽ ይብሎ። ማለት እንታይ ኢልካ ከም ትዛረብ፣ እንታይ ኢልካ ከም ትዕልል፣ ወይ ከዓ ምስ ሰባት ከመይ ጌርካ ኮንታክት ከም ትረክብ፣ ንዓኻስ እቲ ቅንዕና መዛረብ ኢሎም ይገልጹ። ኣብቲ ካልእ ማለት ኣብዚ ናይ ማሕበራዊ ጉዳያት ሓቂ እንታይ ኢሎም ይገልጽዋ? ንስኻስ ኣዘራርባኻን ኣካይዳኻን እዩ። ምስቲ ናትካ ስምዒታዊ ነገር ማለት ምስቲ ክውንነት ትገብሮ ነገር ከመይ ጌርካ ምስ ሰብ ትራኸብ፣ ከመይ ጌርካ ወይ ከዓ ንኣብነት ስኒ ሓደ ነጋዳይ ሲ ኳሊቲ ኳንቲቲ እንዳበለስ ኩሉ ነግረካ እዩ። እዚ ከምዚ ዓይነት እዩ፣ እዚ ከምዚ ዓይነት እዩ፣ እዚ ከምዚ ዓይነት እዩ። እንድሕር ካብ ዘረብኡ ሓደ ነገር ረኺብካሉ፣ እዚ ቅንዕና ዘለዎ ሸቃጢ ኣይኮነን፣ ሓቂ ዘለዎ ሸቃጢ ኣይኮነን ኢኻ ትብል። ሕጂ ካብ ዘረብኡ እንታይ ክገብረካ ኣለዎ? ንዓኻ ብክልተ ነገር ክጣበልካ እዩ። ሓቂ እንድሕር ኮይኑ እቲ ዘረብኡ ወይ ከዓ ሓቂ ኢሉ ከእምነካ እዩ፣ ዝኾነ ነገር እዚ ኣለዎ፣ እዚ ኣለዎ ኢሉ ኣብቲ ኢንስትራክሽን ናይቲ ዘለዎ ኣቑሑት ከእምነካ እዩ። ኣብቲ ሓደ ወገን ከዓ እንድሕር ክሽየጠሉ ደልዩ ከዓ እንታይ ይብለካ? ኣልዕል ኣቢሉ ሓቂ እየ ዝብለካ ዘለኹ ይብለካ ከዓ። ሓቂ ሕጂ እዚኣ እሱ ኣብ ቃል ኣምላኽ ኣይኮነን፣ ኣይኮነን፣ ሓቂ ሓቂ ሃበሉ። ኢየሱስ ክርስቶስ ጎይታ እዩ። ሕጂ ክብሪ ንኣምላኽ እዩ። ናይ ሓቂ ተጻራሪት እንታይ? ሓሶት እያ። ሕጂ ንሓሶት ልማድ እንድሕር ጌርካ ዋላ ኣብቲ ማሕበራዊ ህይወት ኣይትእመን ኢኻ። ነቲ ድሕሱ ሰብ እንታይ ትብሎ? እንታይ ኢኻ ትብሎ? ነዚ ደኣ ከመይ ጌርካ ክትቀርቦ ኢኻ ትብሎ? እዚ መላኽዒ እንዲኻ ትብል። እንታይ ኮንካ ኢኻ መላኽዒ ትብሎ ዘለኻ? ሓሳዊ ስለ ዝኾነ፣ ደእምን ቃል ስለ ዘይብሉ። ኢየሱስ ክርስቶስ ጎይታ እዩ። ዋላ ኣብቲ ማሕበራዊ ነገራት ኣብ ገለ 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 ክትጋገ ከለኻ እውን ንዓኻ ነቲ ኣካይዳኻን እምነትካን እንታይ ይገብረካ? እንታይ ይገብረካ? ትሕት ተብሎ። ትሕት ተብሎ ክንብል ከለና እንታይ ክብረት ዘለዎ ኣሎ? ሕስረት ዘለዎ ኣሎ ዘረባ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ኣብ ቃል ኣምላኽ ግን እንታይ ይብለና? እቲ ሓቂ ክትፈልጥዋ ኢኹም፣ እቲ ሓቂ ድማ እንታይ ክትገብረኩም እያ? ሓራ ክተውፃኩም እያ። ኣሜን። እዚ እንታይ ኢና ንብል ዘለና? ኣብቲ መንፈሳዊ ጉዳይ ዋላ ኣብቲ ማሕበራዊ ህይወት ንገለገለ ሰብ እንድሕር ርኢኻ፣ ዋ፣ ክስቶ እኮ ዋላ ኣብ ክንዲ ሰባት እኮ እዩ ስለ ሓቂ ዝልሕፀጥ ትብል ኢኻ። ይግበር እዩ እኮ። ኣብቲ ግን ህይወት ዘይብሉ ሓቂ ኣሎ፣ ህይወት ዘለዎ ሓቂ ኣሎ። ማለት ህይወት ዘይብሉ ክንብል ከለና ንኣብነት ብስጋዊ ነገር ዝማጎተልካ ኣሎ። ሕጂ ጠበቓ እንድሕር ደሊኻስ፣ ጠበቓ እንድሕር ክሓተካ ኮይኑሲ ኤቪደንስ እንታይ ኣለካ እዩ ዝብለካ። ናይ ኣቦይ ውርሻ ገዛ ኣለኒ እንድሕር ኢልካስ ጭብጢ እንታይ ኣለካ እዩ ይብለካ። ኣነ ክማጎተልካ እንድሕር ኮይነስ ጭብጢ እንታይ ኣለካ እዩ ይብለካ። ንስኻ ደለካ ኣምፂኻ ኣነ ወዲ ክስቶ በሃል፣ ክስቶ በሃል፣ ክስቶ በሃል ኢልካ ንዝን፣ እዝን፣ እዝን ኣለኒ ኢልካ ምስ ረጂ እንታይ ትገብር? ተቕርብ። ሓቂ ድዩ? ምስክር ኣለካ ድዩ ይብለካ እዩ። ንስኻ ከዓኒ ሂብካ እንታይ ትገብር ሽዑ? እዚ ሰብ እዚ ሓቂ እዩ? ውርሻ ኣቦኡ እንታይ ይገብሮ እዩ? ይግብኦ እዩ። ክማጎተልካ እዩ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። ኣብታ መንፈሳዊ ጉዳይ ግን ሓቂ ናህና ጠበቓ መን እዩ? ክርስቶስ። ክርስቶስ ጥራሕ። ኣሜን። ዝገበርካ እንተገበርካ ካብ ናይ ምድሪ ጠበቓ ይኹን ካብ ናይ ካልእ ጠበቓ ይኹን ንመን ጥራይ ክትውከል ኣለካ? ኢየሱስ። ንየሱስ ጥራይ ክትውከል ኣለካ። ኣሜን። እስከ ሓንሳብ። ዘረባ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። ስለዚ ሓቂ ናህና ጠበቓ መን? ኢየሱስ ኢና ንብል ዘለና። ክብሪ ንኣምላኽ ይኹን። ስለዚ ብዝኾነ ይኹን ንሕና መንገዲ ብናይ መንፈሳዊ ዋላ ይኹን ነቲ ናይ ምድራዊ ነገር እንታይ ንገብሮ ኢና? ጸብለል ኢልና ክንወጽእ ኢና ብኻ። እሳ ኸዓ ምንታይ እያ? ኣብ እምነትካ እያ ትውከል። ቀዳምነት ግን ልዕሊ ኩሉ እንታይ ክብለካ ኣለዎ? ጎይታ የሱስ ክርስቶስ እንታይ ኢሎም ነቶም ደቂ መዛሙርቱ? ኪዱ ንብዘሎ ብስም ኣብን ወልድን መንፈስ ቅዱስን እናመሃርኩም ደቂ መዛሙርተይ ግበርዎም ኢሉ ኣሎ። ሕጂ ቃል ከይፈለጥካ ንሓቂ ክትፈልጦ ኣይትኽእልን ኢኻ። ማለት ተመስኪርልና እንዲና መጺና። ሓቂ የሱስ ክርስቶስ ምዃኑ መድሓኒ እንታይ ዋላ ኣብ ግብረ ሃዋርያት ከምኡ ኢሉ ኣሎ። ኣብ ትሕቲ ሰማይ ብጀካ የሱስ ክርስቶስ ክስበኽ ካልእ ስልጣን ኣይተዋህበን። ሕጂ የሱስ ጥራይ ክስበኽ ዘለዎ። ንምንታይ የሱስ? የሱስ እዩ ሓቂ። ኣሜን። የሱስ እዩ ሓቂ ብሩኻት፣ ካልእ ዋላ ሓንቲ የለን። ኢየሱስ ከድሕነኒ እንድሕር ኢልካ ከድሕነካ እዩ፣ ሓቂ። ኣሜን። ኢየሱስ ክብጀወኒ እንድሕር ኢልካ ክብጀወካ እዩ። ኢየሱስ ክርስቶስ ጎይታ እዩ። ኣሜን። ዋላ ኣብቲ ጽሑፍ እንታይ ይብል? ደም ኢየሱስ ክርስቶስ ካብ ዘሎ ኣበሳኹምን ሓጢኣትኩምን እንታይ ክገብረኩም እዩ? ከንጽሃኩም እዩ ዝብል። ሓቂ። ኢየሱስ ክርስቶስ ጎይታ እዩ። ስለዚ ደም ኢየሱስ ክርስቶስ ኣይሕሱን እዩ። ኣሜን። ደም ኢየሱስ ክርስቶስ ጠበቓ እዩ። ደም ኢየሱስ ክርስቶስ ኣንጻሂ እዩ። ደም ኢየሱስ ክርስቶስ ሓቂ እዩ። ዋላ ናይ ማርያም ድንግል ክንርኢ ከለና ሲ፣ ክትጠንሲ ኢኺ ምስ በለሲ ከመይ ኢሉ ይኸውን ኢላ። ሕጂ ናይ የሱስ ናይ ኣምላኽ ነገር እኮ ንዓኻ ዋላ ክመጻካ ከሎ እኮ፣ እወን ኣሜንን ምሽ ቃል ኣምላኽ። ሽዑስ፣ እወ ሕራይ ይኹነለይ ይበለ። ሰብ እያ። ሰብ እያ እኳ ድኽምቲ እያ። ማለትሲ፣ ወኹነለይ ኢልካ ክትቅበል ምስ ግባእካ፣ ሓሳብ ትርድእኒ ኣለኹ? እወ፣ ምሽ ኢልዎ? እዚ ደኣ ከመይ ገይሩ እሞ ብዘይ ሰብኣይ ኢላ? ንሕና ተፈጥሮና እንታይ እዩ? ሰበይቲ ምስ ሰብኣይ ክትድቅስ ኣለዋ ጥራይ ክትጠንስ። ናይ ኣምላኽ ነገር ግን ዘስደምም እዩ። ክትጠንሲ ኢኺ፣ ከመይ ገይሩ ኸ? ንዑ እንታይ፣ ንዑ ስታይ ደስ ኣሎ። ይከኣል እኳ እዩ። ኣሜን። እቲ ነምልኾ ኣምላኽ ይከኣል እዩ። ዝኾነ ይኹን ይምጻእ፣ ነቲ ነምልኾ ኣምላኽና እንታይ ይኸውን እዩ? ይከኣል እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ኣብ ቃል ኣምላኽ ሓቂ እንድሕር ኢልካ ሓቂ፣ ክኸውን እንድሕር ኢልካ ከዓ ክኸውን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ቃል ኣምላኽ ዋላ ንዘይተረኣየ ሓድሽ ነገር ንዓኻ ክገብር፣ ኢዮብ እንታይ ድልዎ ብርሃን? ናይ ኢዮብ ባርያስ እንታይ ባህ ትብለኒ? ምሽ ተማጒቱ፣ ተማጒቱ፣ ተማጒቱ ሲ ኢየሱስ ክርስቶስ ጎይታ እዩ። ንዓይ ግን ሕጂ እምብዛ ዘገርም ዝኾነ ነገር ተዛረበ እዩ። እግዚኣብሔር ምስ ተገልጸሉስ ንዓይ እምብዛ ዘገርም ነገር፣ ርእየዮን ሰሚዐዮን ዘይፈልጥ ነገር፣ ምግላጽን ፍልጠትን ሂብኒ እዩ። ኢየሱስ ክርስቶስ ጎይታ እዩ። ደሓር እንታይ እዩ? ኣነ ግና ዘይጠቅም እየ ኢሉስ ኣብ ሓመድን ሓሙሽትን ኮይነ እንታይ ይገብር ኣለኹ? እናሰሓበ። ካብቲ ዝፈልጦ ዝነበረ ሓቂ፣ ካብቲ እሱ ዝግምቶ ዝነበረ ሓቂ እግዚኣብሔር ምስ ገለጸሉ እንታይ ኮይኑ? መሊሱ ትሕትና ርክ። ኢየሱስ ክርስቶስ ጎይታ እዩ። ስለዚ ናይ እግዚኣብሔር ነገር እንድሕር እንዳፈለጥካ ኸይድካ፣ እንዳፈለጥካ፣ እንዳዓበኻ ኸይድካ፣ ከም ኢዮብ ኢኻ ትኾን። መሊስካ ምንሳሕካ እዩ ዝዓቢ። ማለትሲ ግርምኡን ሓይሉን ክብረቱን ፍቕሩን መወዳደሪ እዩ። ኢየሱስ ክርስቶስ ጎይታ እዩ። ስለዚ እንታይ ኢና ንብል ዘለና? ንኣምላኽ እናፈለጥካ ክትከይድ ከለኻ፣ ክስታይ ኣይኮነን ደምጻልካ ብኻ፣ ትዕቢት ኣይኮነን ደምጻልካ። ትሕት እዩ ደብለካ። ነገራትካ ኩሉ ዋላ ዝገበረልካ ኩሉ ካበይ ኣልዒልካኒ ኢልካ ትድንግጽ፣ ካበይ ኣልዒልካኒ ኢልካ መሊስካ ንኣምላኽ ፍቕርካ ትገልጽ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። ወረ ንሱ ክግለጸልካ ከሎ ሲ ናይ ተኣምራት እዩ በቃ። ኢየሱስ ክግለጸልካ ከሎ ናይ ተኣምራት እዩ። ስለዚ ናይ ተኣምራት ኣምላኽ ኢልና ንዝምሮ ሲ ቀሊል ኣይኮነን። ኢየሱስ ክርስቶስ ጎይታ እዩ ብነገር ኩሉ። ስለዚ እንታይ ኢና ንብል ዘለና? ኣዳምን ሄዋንን መጀመርታ ዝወደቕዋ ካበይ ኣመሲሉ? ንሓቂ ክሒዶም እዮም ወዲቖም። ኣንጻር መን ገይሮም? ኣንጻር ሓቂ እዮም ገይሮም። ማለት ሲ ወገግ ክብል ከሎ፣ ምድሪ ወገግ ክብል ከሎስ እግዚኣብሔር እንታይ ኮይኑ ኩሉ ግዜ ይራኸቦም ነበረ እያ ትብል ምሽ? ኢየሱስ ክርስቶስ ጎይታ እዩ። ደሓር ግን መጺኡ ክራኸቦም ስኒ ኣብቲ ሓቂ ደው ኢሎም ኣይጸንሑን። ኣብቲ ሓቂ እኮ እዮም ደው ኢሎም ዘይጸንሑ። እንታይ ኾንካ ደኣ ተበለስ? ሄዋን ኣስሒታትኒ። ንስኻ ከ እንታይ ኾንካ ተተባህለስ? መን ኣስሒትኒ? ተመን ኣስሒትኒ። ሕጂ ኣይጠቅምን እዩ ዝብሎ። ኣይጠቅምን። ኣብ ምንታይ ኢኻ ትኸይድ? ድሕሪ ስሕተት መጺኡ ኣብ ሃተውቶ። ቃል ኣምላኽ ከምኡ ኢሉ። ድሕሪ ኣነ ስሒተ ወይ ካልእ ስሒቱ ወይ ከዓ ባክ ካብ ኣምላኽ ነገር እንድሕር ጌርካ፣ ክንዲ ተነሳሕ ኢሎምኻ ሓራይ ኢልካ ክትቀርብ ትፍትን፣ እንታይ ኢኻ ትገብር መሲልኩም? ምኽንያት ኢኻ ተብዝሕ። ኣንቂፍኒ ዶ? ገለ ኮይነ ዶ? ከምዚ እንዲ ገይርኒ፣ ከምዚ እንዲ፣ ግደፎ። ምሕረት ግበር ተባሃልካ፣ ምሕረት ግበር። እቲ ሓቂ ሽዑ እንታይ ክገብረካ? ማለት እቲ ውግእ ናይ መን ይኸይዱ? ተዓወትከ ናይ መን? ናህና እዩ። ውግእ ኣለካ፣ ዋላ ሓንሳ፣ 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 ሰባት ናብ ሓቂ ንኸይመጹ ዝዋግኦም ነገር ኣሎ። ሓቂ የሱስ ክርስቶስ እዩ ክትብሎም ከለኻ፣ እሞ ንሕና ደኣ እሞ ከምዚ ኣለና እንዶ፣ መዓልታዊ ከምዚ፣ ወርሓዊ ከምዚ ነምልኾ፣ ወርሓዊ ከምዚ። ግን ንኣምላኽ ኢና እኳ ነምልኽ እዮም ይብሉኻ። ኣምላኽ ተሓዋዊሱ ይምለኽ ይብሉኻ። እታ ዓንተወይ ዝገለጽናያስ ኣብ ትሕቲ ሰማይ ብጀካ የሱስ ክርስቶስ ካልእ ክስበኽ ቃል ተዋሂብና እዩ? ኣይተዋህበን። ሕጂ እውን የሱስ ጥራይ ክስበኽ ምዃኑ። ኣሜን። ኣብቲ ዳሕራይ ከኣ ኢሉ፣ ኩሉ ልሳን፣ ኩሉ ብርኪ ከኣ ንዑ እንታይ ክገብር እዩ? ክሰግድ እዩ። ሓቂ ክፈልጣ እዩ። ሕጂ እኳ ገለ ተኾነና፣ ገለ ተመሰለና፣ እቲ ሓቂ ግን ንዓይ ንዓኻትኩምን ከተሐጉሰና እያ ጽባሕ። ኣሜን። ሓራ ክተውጻና እያ። ንዘለኣለም ከኣ ብርሃን በሪህልና ክንነብር። ኣብዚ እኳ ብዋግዋጎ ማለትሲ በቲ ዕርቡን ከምኡ እንድዩ ዝብለና። ዕርቡን መንፈስ ቅዱስ ተቐበልኩም እንድዩ ዝብለና። ማለት ምልእቲ ኣይኮነትን። ምሉእ ተኾይኑ እሞ ንከይድ። ኢየሱስ ክርስቶስ ጎይታ። በታ ንፈልጣ ዓቕምና እግዚኣብሔር እንዳረድኣና ንኸይድ ኣለና። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። ሪሓወይ። ትምግበለይ ኢኻ። ኢየሱስ ክርስቶስ ጎይታ እዩ። ሆሴዕ እንድሕር ትከታተሉ ኣለኹም፣ ኢየሱስ ክርስቶስ ጎይታ እዩ። ሆሴዕ እሞ ንገንጽል። ክብሪ ንኣምላኽ ይኹን። ምዕራፍ 6። ካብ 1 ዋላ ትሒዝካ ጀምር፣ ኣነ እስኪ ትንሓኒ። ሓጻር እያ፣ ግን ኢየሱስ ክርስቶስ ጎይታ እዩ። ሓጻር እያ። ኣንብብ። ካብ 1። ኦ። ንሱ ቐደደና፣ ፈትሐና ኸኣ እዩ። ንሱ ወቕዓና፣ ክዝንነና ድማ እዩ እሞ፣ ንዑናይ ናብ ቤት እግዚኣብሄር ንመለስ። ድሕሪ ክልተ መዓልቲ ህያውያን ክገብረና እዩ፣ ብሳልሰይቲ መዓልቲ ኸኣ ደው ከብለና እዩ። ኣብ ቅድሚኡ ብህይወት ክንነብር ኢና። ንእግዚኣብሄር ንፍለጦ፣ ክንፈልጦ ድማ ንስዓቦ። ድምጹ ከም ወጋሕታ ርግጽ እዩ፣ ንሱ ከም ዝናብ፣ ከምቲ ንምድሪ ዘጥሊ ዝናብ ጽባሓት ናባና ክመጽእ። ቀጽላ፣ ቀጽላ። ስለዚ ወ ኤፍሬም፣ እንታይ ክገብረካ እየ? ወ ይሁዳ፣ እንታይ ክገብረካ እየ? ሰናይኩም ከም ደበና ብጊሓት፣ ከምቲ ኣንጊሁ ዝጠፍእ ኣውሊ እዩ። ስለዚ ብነቢያት ቆሪጽኩሞም፣ ብቓል ኣፈይ ቀቲልኩሞም። ፍርድኻ ድማ ከም ብርሃን ይወጽእ። ኣነስ ምሕረት እየ ዝፈቱ፣ መስዋእቲ ኣይኮነን። ካብ ዝሓርር መስዋእቲ ፍልጠት ኣምላኽ እፈቱ። ንሳቶም ግና ቀጽል። እወ። ንሳቶም ግና ከም ኣዳም ኪዳን ኣፍረሱ፣ በዚ እውን ጠለሙኒ። ገልዓድ ብደም እተዓለሰት ከተማ ኣበሰኛታት እያ። ከምቲ ከተርቲ ንሰብ ዘድብዩ፣ ከምኡ ድማ እቶም ኣኼባ ካህናት ኣብ መገዲ ሴኾም ይቐትሉ። እወ፣ ሕሱም ይገብሩ። ኣብ ቤት እስራኤል ዘሰክሕ ነገር ረኣኹ። ምንዝርና ኤፍሬም ኣብኡ እዩ፣ እስራኤል ከኣ ረኸሰ። ንምርኮ ህዝበይ ምስ መለስክዎ፣ ኣታ ይሁዳ፣ ንዓኻ ድማ ቀውዒ ተዳልዩልካ ኣሎ። ኢየሱስ ክርስቶስ ጎይታ እዩ። ኣብዚ እንታይ ኢሉና ዘሎ? ኣብቲኣ ኢየሱስ ክርስቶስ ጎይታ እዩ። እግዚኣብሔር ድማ እንታይ ኢሉ? ጥቕሲ 3 እስኪ ንርኢ። ኣብ ጥቕሲ 3 እንታይ ክንብል ደሊና? ንእግዚኣብሔር ንፍለጦ፣ ንኽንፈልጦ ድማ ንስዓቦ። ምውጽኡ ከም ወጋሕታ ርግጽ እዩ። ንሱ ከም ዝናብ፣ ከም ንምድሪ ዝፈልጥ ዝናብ ጽባሕ ናባና ክመጽእ እዩ። ሕጂ እንታይ ኢና ንርኢ ኣብዚ ብሩኻት? ደቂ እስራኤል ኣብዚ ንሓቂ ንኽፈልጥዋ እዩ ዝዛረቦም ዘሎ። ማለት እቲ ትርጉሙ እኳ ካልእ እንተኾነ ግን ሓቂ ደሊና ኢና ንዛረብ ዘለና። ምሕረት ክገብሩ፣ ብሓቂ ክመላለሱ፣ ንእግዚኣብሔር ከዓ ክፈልጥዎ። ኢየሱስ ክርስቶስ ጎይታ እዩ። ኣሜን። ማለት ሲ፣ ኣብታ ሓንቲ እንታይ ኢሉ ኣንቢቡ ሲ፣ ከም ኣዳም ድማ ዓለዉ ትብል፣ ከንብበልና ከሎ ሰሚዕኩሞ? እዋ። እታ ከም ኣዳም ትብል ኣብ ዘፍጥረት ዘላ እንታይ እያ? ኣዳም እንታይ እዩ ኮይኑ? ኣንጻር እግዚኣብሔር እዩ። ሕጂ ሄዋን ዋላ ተስሕቶ ዋላ ገለ ትግበሮ፣ ርእሲ መን እዩ ነይሩ ሽዑ? ኣዳም እዩ። ተሓታቲ መን እዩ? ኣዳም እዩ። ኢየሱስ ክርስቶስ ጎይታ እዩ። ግን ንሓቂ ክንፈልጦ እግዚኣብሔር ይደልየና እዩ። ንሓቂ እንተዘይፈሊጥካ ማለት እግዚኣብሔር ሕጊ ሂብዎም፣ በቲ ዘለዎም ክመላለሱ ከኣ ነጊርዎም። ምሽ ኢልዎም፣ ካብ ግብጺ ክወጹ ከለዉ፣ ካብ ግብጺ ክወጹ ከለዉ እንታይ ኢልዎም? ብረሃጸይ እየ፣ ብጉልበተይ እየ፣ ብኸምዚ እየ ዝሃብተምኩኻ ከይትብልሲ፣ ኣነ እግዚኣብሔር ኣምላኽካ እየ ዝሃብተምኩኻ ኢልዎም። ከምኣ እኮ ኢልዎም ምሩኽ። ከይትጀሃሩ፣ ናባይ ጥራይ፣ ኩሉ ነገርሲ ናባይ ጥራይ ኣምጽዎ። ኣብ ምድሪ ስደትኩም ከኣ ኢልዎም ኣሎ ብሩኻት። ዋላ ኣብ ዘካርያስ ከምኡ ኢልዎም ኣሎ። እንታይ ኢልዎ? ንመበለታት፣ ንስደተኛታት እንታይ ከይትገብሩ ኢልዎም? ከይትዕምጹ። ማለት፣ ካብ ግብጺ ክወጹ ከለዉ፣ ጌና ከሎ እንታይ ገይርዎም? ኣጠንቂቕዎም። ኣነ እየ ዝባርኸኩም ዘለኹ፣ ኣነ እየ ናብቲ ሓቂ ዝመርሓኩም ዘለኹ፣ ኣነ እየ ሕገይ ዝህበኩም ዘለኹ ኢልዎም። ግን ካብኡ ምስ ወጹ ሰሚዖም እዮም። ወረ ካብቲ ገለ ገለሲ ንዓይ እንድሕር ዘይተኣዘዝኩምሲ እታ ምድሪ እቲኣሲ ብድሕሬኹምሲ ኢልዎም ከም ዘይነበረት መሰረት ከም ዘይብላ ክገብራ እዮም። ንምንታይ? ካብ ሓቂ እንድሕር ርሒቕካ እቲ ዝነበረካ በረኸት ንስኻ ትስደድ፣ ዋላ እቲ ዝሰራሕካዮ ንዋት ቤት ኩሉ እታ ክኸውን ይዓኑ። እስራኤል ዓንያ ኣይዓነወትን እምበኣር እንታይ ስለ ዝኾነ እዩ? ካብ ሓቂ ስለ ዝረሓቑ ጥራይ። ኢየሱስ ክርስቶስ ጎይታ እዩ። ሓቂ መን እዩ? ክርስቶስ። ክርስቶስ እዩ። ስለዚ ኩሉ ግዜ ንሓቂ ክንስዕብ፣ ሓቂ ክትፈልጥዋ ኢኹም፣ ሓቂ ከኣ እንታይ ክትገብረኩም እያ? ሓራ ከተውጽኣኩም እያ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ወንጌል ዮሃንስ፣ ንኺድ እሞ፣ ወንጌል ዮሃንስ፣ ወንጌል ዮሃንስ 8:31። ኢየሱስ ክርስቶስ ጎይታ እዩ። ኣብዚ ክልተ ነገር ኢኻ ትርኢ። ኣብቲ ላዕሊ ነታ ሳምራዊት፣ ነታ ዘማዊት ሰበይቲ ከምጽኡ ከለዉሲ ሓቀኛታት ኮይኖም ዶ መጺኦም ብሩኻት? ክፍትንዎ ኢሎም እዮም መጺኣ ትብል። ሓቂ የብሎምን፣ ግን ክፍትንዎ ኢሎም እዮም መጺኦም። እቲ ሓቂ ግን ንዖም እንታይ ገይራቶም? ሕጂ ረኣዩ ብሩኻት። እንታይ ገይራቶ? እቲ ሓቂ ንዖም እንታይ ገይራቶም? ሓደ እኳ ንጹህ እየ ትብል ተሎስ ወስ የብል እያ ትብል። ኢየሱስ ክርስቶስ ጎይታ እዩ። ኣሜን። ሰተት፣ ሰተት፣ ሰተት ኢሎም ከይዶም እዮም። ኢየሱስ ክርስቶስ ጎይታ እዩ። ኣሜን። ኣነ ግን ናይታ ሰበይቲ ገርመኒ እዩ ብሩኻት። ዋላ ተፈሊጠ ኢላ እሳ ከማንሲ ኣይሃደመትን ክምኣት። ፍርዲ እያ ትጽበ። ብሩኻት፣ ምህዳም ኣየዋጽኣካን። ምህዳም ኣየዋጽእን። ተገዲሽካ ትሃድም። በቃ ድላይካ ግበር። ዳዊት እንታይ ድዩ? ምውዳቕ፣ ምውዳቕስ ኣብ ኢድ መን ምውዳቕ ይሕሸኒ? ኣብ ኢድ እግዚኣብሔር። ብሩኻት፣ ዝገበርካ ግበር፣ ኣብ ኢድ እግዚኣብሔር ምውዳቕ ይሕሸኒ። ዝመጸት ትምጻእ። ንምንታይሲ እግዚኣብሔር ቀጺዑ ምሕረት ክበካ ክእል። እምበር ኣብቲ ሕጎምሲ ክዝሙ ዝተረኽበስ ዳርባ እምኒ ይቀተል እንድዩ። ንዓ ኣምላኽ ምሕረት ገይርላ እምበር ተቐቲላ እኮ ምኾነት። ግን ናብ ኢድ ኣምላኽ ኣምጺኦማ ምሽ? ንሶም ልቦም ምስ ተረትዑ ናይ ኣምላኽ ነገር ርአ፣ ኣብ ውሽጥኻ እዩ ዝረአ። እቲ ሓቅስ መለኮታዊ፣ ኢየሱስ ክርስቶስ ጎይታ እዩ። ንሳ ግን ኢልዋ፣ ተጸብያሲ ጎይታ የሱስ ክርስቶስ በሊ ኢልዋ። እንታይ ኢልዋ? ድሕሪ ደጊም ኣይትበድል፣ ኣይትድገም። ኢየሱስ ክርስቶስ ጎይታ። ከምዚኣ ትጥዕም ምሕረት ኣላ ብሩኻት? ሞት ዝግብኣና እኳ እዩ። ገለ ዝግብኣና እኳ እዩ። ዋላ ነቲ ኣብ ቀላይ ተሰሊሙ ዝነበረ ኸ እንታይ ኢሉ? ድሕሪ ደጊም ካብኡ ዝገደደ ከይረግበካስ እንታይ ኣይትግበር ኢሉ? ኣይትድገም ኢሉ። ኢየሱስ ክርስቶስ ጎይታ እዩ። ምስ ፈለጦ ግን እንታይ ገይሩ? ኣይፈለጦን ነይሩ። እዚ እቲ ደሕወየኒ ኢሉ ከኣ ብዛዕባ ኢየሱስ ክርስቶስ ክነግር ብዙሕ ተዛሪቡ። ክብሪ ንኣምላኽ። ኣሜን። ኢየሱስ ክርስቶስ ጎይታ እዩ። ስለዚ ጎይታ ስሙ ይባረኽ። ኣብቲ ጥቕሲ 31 እሞ ንኺድ። ወንጌል ዮሃንስ 8:31 እሞ ንኺድ። ኢየሱስ ክርስቶስ ጎይታ እዩ። ሓቂ ሓራ ክተውጻኩም እያ ትብል ኣብቲ ኣርእስቲ ተሂብዋ ዘሎ። ስለዚ ኢየሱስ ነቶም ብእኡ ዝኣምኑ ኣይሁድ በሎም፣ ንስኻትኩም ከኣ ኣብ ቃለይ እንተ ጸናዕኩም፣ ብሓቂ፣ ብሓቂ፣ ብሓቂ ደቂ መዛሙርተይ ክትኮኑ ኢኹም ኢሉ። ንሓቂ ክትፈልጥዋ ኢኹም እሞ፣ እቲ ሓቂ ድማ ሓራ ክተውጻኩም እያ። ንሳቶም ከኣ፣ ንሕና ዘርኢ ኣብርሃም ኣለና። ዘርኢ ኣብርሃም ኢና፣ ባሮት ኣይኮንናን፣ ተገዛእናዮ ከቶ ኸኣ የብልናን። ከመይ ኢልካ ደኣ ኢኻ ሓራ ክትወጹ ኢኹም እትብለና ዘሎኻ? ኢሎም መለሱ። የሱስ መሊሱ በሎም፣ ብሓቂ፣ ብሓቂ እብለኩም ኣለኹ፣ ሓጢኣት ዝገብር ዘበለ ንሱ ባርያ ሓጢኣት እዩ። ኢየሱስ ክርስቶስ ባርያ ከኣ ኣብ ቤት ንኹሉ ግዜ ኣይነብርን፣ ውሉድ ግና ንኹሉ ግዜ ይነብር። ሕጂ ኣብዚ ጎይታና የሱስ ክርስቶስ ብዛዕባ ሓቂ ውልድነት እዩ ዝዛረብ ዘሎ። ንሶም ሕጂ እዎ ንኻልእ ኣይተገዝኡን። በቲ ኣእምሮ፣ በቲ ሕጊ ኣይተገዝኡን። ሕጂ ንሶም በታ ዝሃብዋ እዩ ዝገዝኡ። ግን ብዛዕባ ኢየሱስ ክርስቶስ እውን ኣብ ብሉይ ኪዳን ብዙሕ ግዜ ተዛሪቡ። ዋላ ኣብዚኣ ክንንብባ ጸናሕና፣ ቅድሚያ ፍሬው ከንብባ ጸንሐሲ፣ ኣብ መበል ሰለስተ መዓልቲ ሲ እንታይ እዩ ከጥዕየና እዩ ድብል ዘሎ ሲ? ብዛዕባ ናይ የሱስ ክርስቶስ እዩ ዝዛረብ። ኢየሱስ ክርስቶስ ጎይታ እዩ። ግን ነቲ ሓቂ ናቶም ምምልላስን ዘይምምልላስን ክንርኢ ስለ እንደለና እምበር፣ እታ ትንቢት ኣብኡ ትጸሓፍ ደላ ሲ ብዛዕባ የሱስ ክርስቶስ እያ። ስለዚ እንታይ እዩ? ኢየሱስ ክርስቶስ ማለት ዋላ ሙሴ ተዛሪቡ እንድዩ። ከምዚ እግዚኣብሔር ሲ ኢልዎም፣ ከምዚ ኸማይ ነቢ ከተስኣልኩም እሞ ንዑ ዘይተኣምን ነብሲ እንታይ ኢልዎም? ካብ ሱራ ትመንቆስ ይኮኑ። ወርታ እታ ቃል ክትከብድ ማለት። ኢሳያስ ተዛሪቡ እዩ። ብዙሓት ተዛሪቦም። ኢየሱስ ክርስቶስ ጎይታ እዩ። ስለዚ እንታይ ኢና ንብል ዘለና? ኢየሱስ ክርስቶስ ኣብዚ እንታይ ይብሎም ዘሎ? ኣነ መገዲ ሓቅን ህይወትን እየ። ንስኹም እትብልዎ ዘለኹም ሓቂ መንገዲ ኣይኮነን። ንኻልእ ኣይተገዛእናን፣ ንኻልእ እንታይ ኢልዎም? ውሉድ። ውሉድ ግን እንታይ ኢልዎም? ንዘለኣለም ይነብር። ንሕና ውሉዳት ኢና ኣለኻ። ንሕና ብክርስቶስ ሓደሽቲ ፍጥረት ኢና። ዝኾነ ነገር ከጋጥመካ ከሎ፣ ከምታ ክንብላ ጸናሕና፣ ኣብ ቤት ኣምላኽ ደው ክትብል ይግባኣካ። ኢየሱስ ክርስቶስ ጎይታ እዩ። ስለዚ እንታይ እዩ ድብሎም ዘሎ? ባርያ ኸዓ ንኹሉ ግዜ ኣይነብርን፣ ውሉድ ግና ንኹሉ ግዜ ይነብር እዩ። ስለዚ ወዲ ሓራ እንተውጻእኩም ብሓቂ ውጽኣት ሓራ ክትኮኑ ኢኹም ኢሉ ኣሎ። እታ ጥቕሲ 36። ስለዚ ሓቂ ፈሊጥካ ሓራ ዘውጻእካ መን? ኢየሱስ ጥራይ ብኻ። ብወዲ ጥራይ ኢኻ፣ ብወዲ ኣምላኽ ጥራይ ኢኻ ሓቂ ፈሊጥካ እንታይ ትኸውን? ሓራ ትወጽእ። ካልእ መንገዲ የላን። ስለዚ ኣብ ህይወትና ኩሉ ግዜ፣ ኣብ ልምምድና ኩሉ ግዜ ሓቂ ክንፈልጥ እግዚኣብሔር ይደልየና። ስለዚ ብነገር ኩሉ ኢየሱስ ክርስቶስ ጎይታ እዩ። ሓቂ ክትፈልጥዋ ኢኹም፣ እቲ ሓቂ ድማ እንታይ ኢልና ኣሎ? ሓራ ክተውጻኩም እያ ኢልና ኣሎ። ኣብ ካልኣይ ቆሮንጦስ እንታይ ኢሉ ኣሎ? ኢየሱስ ክርስቶስ ጎይታ እዩ። ወይ ከዓ ኣብ ገላትያ 5:1፣ ሓራ ምእንቲ ክንከውንሲ ክርስቶስ ሓርነት ኣውጺኡና እዩ እሞ፣ ስለዚ ጽንዑ፣ ከም ብሓድሽ እውን ብርዕት ባርነት ኣይትቆሩ። ሓራ ምውጻእ ማለት እንታይ እዩ ብሩኻት? ንሓቂ ክትፈልጣ ከለኻ ሓራ ውጽኢት እያ። ዋላ ምሽ ኣብ ምጉት ሓቅነተይ ሓራ ኣውጺኣትኒ ትብል ዶ ኣይትብል? በቃ ሕጂ ሎሚ ፈኲስኒ እዩ። ወረ ገሊኦም ምስ ተዓወቱ እንታይ ይገብሩኻ? ኣብ ምጉት ጸኒሖም፣ ኣብ ክርክር ጸኒሖም ዝተዓዊተ እዮም እውን ንዓምሳይ እስኪ ክጋብዘካ ሎማዓንቲ። በቃ ተፈቲሐ፣ ስትረሰይ ከይድለይ፣ ጭንቀተይ ከይድለይ እንዳበሉኻስ እንታይ ይገብሩኻ? በዚ ናይ ምድሪ ነገር ይዕድሙኻ፣ ይዕድሙኻ፣ ይዕድሙኻ። ኢየሱስ ክርስቶስ ጎይታ እዩ። ኣነ ካብቲ ሓደ ከቢድኒ ዝነበረ ንኣብነት ኣብዚ ናይ ምድሪ ስደት ስዊስ ትቕበለካ ዶ ኣይትቕበለካን? ካብዚኣ ትኸፍእ ማእሰርቲ ኣላ? መን ክጣበቐልካ ኢልካ ትሓስብ? ኢየሱስ ክርስቶስ ጎይታ። ዋላ ገሊኦም ከማና እኮ ብሩኻት ገለ ምሻሎ ወረቐት፣ ምሉእ ተኣሽሙ ወረቐት ናይ ዋላ ናይ ዝኾነ ይኹን ዶኩሜንት ከለዎም ሲ በቃ ኣይተቐበልናካን። ይጭነቑ ዶ ይጭነቑ? ጠበቓ ገይሮም ምስ ተዓወቱ ግን ቴሌፎን ጭር፣ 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 ጭር ኣብሉ ዶ ይብሉ? ተዓዊተ ይብሉ ዶ? ጠበቓ ሰሚዕኒ፣ ጠበቓይ ተዓዊትኒ ከምዚ ይብሉ። ኢየሱስ ክርስቶስ ጎይታ እዩ። ካብቲ ኩሉ ግዜ ኣብ ህይወተይ ዝዝክሮ ግን ንዓይ ኢየሱስ ጠበቓይ እዩ። ኣሜን። ብምንታይ ከምኡ ትብል ኣለኻ ተልኩምኒ፣ እዚ ኣብ ቅድሚ ኣምላኽ ድእመነሉ ማለት ሓቂ ምስክርነት ናይ ህይወተይ። እንታይ ኢሉ? ዓይኖም ኢሉ። ኣቤት ኢሉ። ዶኩሜንት ካበይ ኢሉ? ኣብዚ ትረኣሰ ሃባ ሕራይ ወዲኤ ኣለኹ ኢሉ ንኸይድ። ኢየሱስ ክርስቶስ ጎይታ። ካብታ ሰዓት እቲኣ ንጥልያን ዝምለሱ ዝነበሩ፣ ገለ ዝምለሱ ዝነበሩ፣ እቲ ኩሉ ኣቢልኒ ዝነበረ፣ እቲኣ ኳትሮ ኦቶ ሰይ ኳትሮ ኦቶ ድያ፣ ከምኡታት እያ ቁጽረይ ነይራ፣ ሕጂ ረሲዐ እየ። ግን እቲ ቁጽሪ ምስ ወጸ፣ ካብቲ ትራንስፈር ተባሂልካ ምስ ተባሃልኩ፣ ዝተሓጎስኩ ከምዚ የለን። ከምዚ የለን። በርከት ሰብ ጠበቓ ገይራ ትምለስ፣ ገለ ገይራ ትምለስ፣ ንዓይ ግን ኢየሱስ ጠበቓ። ስለዚ ነቲ ሓቂ እንድሕር ፈሊጥካዮ፣ ንሱ ጠበቓኻ። ንምንታይ እየ ከምኡ ድብል ዘለኹ ብሩኻት? ብምድሪ ከማን ተዓዊቶምሲ ክንደይ ይጋብዙኻ እዮም። ኢየሱስ ግን ንዓና ህይወት እዩ ጋቢዝና። ኢየሱስ ንዓይ ንዓኻትኩም ህይወት እዩ ጋቢዝና። እንተ ኣሚንኩም ከኣ ኢሉና፣ እዚ ናይ ምድሪ ነገር ግደፍዎ እሞ ኢሉ። ኣነ እንታይ ኢሉ ኣሎ? ኣነ ስፍራ ከዳልወልኩም እኸይድ ኣለኹ ኢሉ። ሓድሽ ነገር እኮ ነግሩኻ። ጌና ንምርኣዩ፣ ዋላ ጴጥሮስ ምስ ከምኡ ኢልዎ፣ እንታይ ከም ዝኸውን ኣይተፈልጠን እዩ። ከመይ ከም ዝግለጽ ኣይተፈልጠን እዩ። ክንግለጽ ኢና እኮ ብሩኻት። ግን ሓቂ ንእሽተይ ሓቂ ፈሊጥና ኣለና። ኣብቲ ዳሕራይ ግን ከመይ ክኸውን እዩ? ኣብቲ ሓዳሽ የሩሳሌም ኣብ ገለ ገለ እኳ ጠቒስዎ ኣሎ። ኣብቲ ምድሪ ናታስ፣ ምድሪ ናታ እንታይ ምንጻፍ ናታስ እንታይ ይኸውን? ወርቂ እዩ። ኣብ ወርቂ ረጊጽካ ክትከይድ ኢኻ። ከምዚ ሕጂ ንወርቂ ክትሽለሞ ሒኽ ትብል፣ ደሓር ግን ንወርቂ ረጊጽናያ ክንከይድ ኢና ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ ብነገር ኩሉ ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እንታይ ኢልና ኣሎ? ጎይታ መንፈስ እዩ እሞኒ፣ ኣብቲ መንፈስ ጎይታ ድማ ዘለዎ ድማ እንታይ ኢሉ ኣሎ? ኣብኡ ሓርነት ኣሎ። ኣብ ካልኣይ ቆሮንቶስ 3:17 እንታይ ኢሉ? ጎይታ መንፈስ እዩ። ኣብቲ መንፈስ ጎይታ ዘለዎ ድማ ኣብኡ እንታይ ኣሎ ኢሉ? ሓርነት ኣለዎ ኢሉ። ኩሉ ግዜ ናይ ጎይታ ነገር ድሕር ኣለካ፣ ናብ ሓቂ እዩ ዝመርሓካ። ኢየሱስ ክርስቶስ ጎይታ እዩ። ዋላ እንታይ ኢልና ኣሎ ኣብቲ ጽሑፉ? ኣባጊዐይሲ ድምጸይ ይሰምዓኒ። እቲ መንፈስ ዘለዎ፣ መንፈስ ኣምላኽ ዘለዎ እዩ ሓቂ እንታይ ዝገብር? ነቲ መንፈስ ኣምላኽ እናሰምዖ ዝኸይድ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ነገር ኩሉ ሓንቲ ቃል እሞ ክንርኢ። እንታይ ኢሉ ኣሎ ኣብ፣ ያ፣ ኣንቢብናዮ ነዚኣ። ክብሪ ንኣምላኽ። በቃ ደሓን ኣኽለና። ኢየሱስ ክርስቶስ ጎይታ እዩ። እተን ኣብ ዝነበርና ኣንቢብናዮ ኢና። እና ጎይታ የሱስ ክርስቶስ ክረድኣና እዩ። ንምንታይ? ነቲ ቃል እንድሕር ፈሊጥካዮ፣ ማለት ካብ ሓቂ ካብ ምንታይ ኢኻ ትፈልጣ መሲሉ? ካብ ሕልናኻ እያ ትብገስ። ካብ ውሽጥኻ እያ ትብገስ። እምበር ንመጽሓፍ ቅዱስ እኮ ዝፈልጥዎ ኣሎ። ሓደ ግዜስ በዚ ቢል ናይ ጸዓዱ ናይ ጸለምትን ዘለዎ ቸርች ይኸይድ ነይረ። ኣብኡሲ ኣማኒ እኮ ኣይኮነን፣ ግን ሰባኺ እዩ ተባሂሉ ተዓዲሙ። ብምንታይ ይሰብኽ? በቃ ብሰልዲ። ኣማኒ ድዩ? ኣይኮነን። ግን ንየሱስ ክርስቶስ ገይሩ ዝሰበኸልና ከምዚ የለን። ናይ እስራኤል በረኸት ገይሩ ዝሰበኸልና ከምዚ የለን። ደሓርስ ኣብቲ መግለጺ ክህቡ ከለዉሲ፣ ካብ ኣሜሪካ ዝመጸ ሚስተር ኮስተሎ ብክንድዚ ዲግሪ ተመሪቑ፣ ብክንድዚ ዲግሪ ተመሪቑ ኢሉ ትንትን ኣቢሉና። ህይወት ደሓር ሓደ ካብ ምሳይ ነይሩ፣ ሓውና ትግርኛ ዝዛረብ፣ "ዋ፣ ህይወት ኣለዎ ዶ የብሉን?" ኢና ተዘራሪብና። ህይወት የብሉን። እንታይ ደኣ እሞ? በቃ ብዛዕባ ብለሲንግ ክምህረኒ። ዋ፣ ብዛዕባ ብለሲንግ ዝምህር ደኣ መን እዩ? ብኣእምሮ ዝተማህረ ድዩ ዝምህረካ? ክስበኽ ይከኣል እዩ ዝብል ዘለኹ። እቲ ደውፅኦ ዝነበረ ቃል ናይ እስራኤላውያን፣ እግዚኣብሔር ከምዚ ገይሩ ባሪኽዎም፣ ከምዚ ገይሩ ባሪኽዎም፣ ከምዚ ገይሩ ባሪኽዎም፣ ከምዚ ገይሩ ባሪኽዎም። እቲ ሓቂ ተረኣ ካብኡ ግን እቲ ሓቂ ስለ የለን። ሕጂ ሓንሳ ሓንሳ እቲ ሓቂ ፍልጠት እዩ ሓራ ዝኾነካ። እምበር ናቱ ፍልጠት ያ ኣነ ረኺበ እዩ። ካብ በእምሮ ካብ ኩላትኩም ክመሃር እኽእል እየ። ዋላ ካብኡ እውን ተማሂርና ኢና። ግን ልዕሊ ኩሉ እንታይ ኢልዋ? ህይወት ትበልጽ ኢልዋ ቃል ኣምላኽ። ንምንታይ ኢኻ ደሊኻ እንተኢልኩምኒ፣ ልዕሊ ኩሉ ግን ጎይታ ይሓዘኒ ትሰምዕ። ወላ ሓንቲ ህይወት ኣይነበሮን። ሓቂ ግን ኣይፈለጣን። ትምህርቲ ግን ሂቡ። ሓራዲ ሕጂ ሰብ እዚ ሓራዲ፣ ሓራዲ። ኣይሓራን ይብሉ። ከመይ ገይሩ ሓራ ክኸውን? ፍልጠት ግን ኣለዎ። ምሽ ኢልዎ ኣሎ? ጳውሎስ ምሽ ግሪኻውያን ክሰብኽ ከሎ፣ "ዋ፣ ናትካስ ሓድሽ ፍልጠት ንዓባ ኣስምዓና" እኮ እዮም ኢሎሞ። ብዛዕባ እንታይ ከም ዝሰብኽ ዘሎ እቲ ድምጺ ባህ ኢልዎ። ኢየሱስ ንሱ ግን እቲ ሓቂ ዝሰብከሎም ስለ ዝነበረ፣ ገለ ውሑዳት እንታይ ገበሩ? ኣመኑ። ሕጂ ገለ ገለ ሓንሳ ሓንሳ ዘረባኦም ንምስማዕ ጥራይ ባህ ዘብለካ ክብል ደልየ። እቲ ዝሰብክዎ ወይ እቲ ዝዛረብዎ ዕላል ንዓኻ እንታይ ባህ ዘብል ነገር ኣለዎ እዩ። ንኣእምሮኻ ቁሩብ ዘቕስን ነገር ኣለዎ። 100% ዘቕስን ግን መን እዩ? ኢየሱስ ጥራይ እዩ። ስለዚ ጎይታ የሱስ ይባረኽ። ክብሪ ንኣምላኽ ይኹን። ክንጽሊ ኢና። ቅዱስን ዘለዓለማውን ዝኾንካ እግዚኣብሔር